ኤርትራ እዩ للبنا سنة مقبار أما حبراوي هيوتاد لايناتو ناقدس نتون زكاة عمخانو دارقا كلنا نسامع على حكيو يكدس أبو زحات سبات بزعبات رقمون مخنياتا قدس نتون زلو مرداتا استفر عليهيو كابزز تبقسخا نزينا يرادة أفليليزي مركوست مقبار نحنا ركسب سلمن تايو سنة مقبار زدلينا نزبل حطو كوها بوز خير ملستات بوزحن ببعيناتون يخون سلام تايرس عنان زخبركم من زخبركم انتغاتلتي دمز حفاش بفلايكا مدبن لبونا نلو مقبار ناقداس نتسن مقبار بعين فلسفنا أميتنا كنملكتون كنتنتنون كنفتنينا مساخم زلغو أدالون أغراب نزمدب حال حسن حالي فلماقن نايلو مدبنا بزاك سعاري تبلنا مرهو كدانة عمزيما كنفلمو سنة مكتال
ገለ ሰባት ንስነ ምግባር ምስላው ፈጣርን እምነትን ማለት ምስ ጽድቅን ኃጢአትን ምስ ገነትን ሲኦልን ምስ ፍርድን ኩነኔን አተአሳሲሮም ዝገልጽዎ ይስምዑዮም። ገለውን ካብ ሃይማኖት ወጽዮም ምስ ግዝአተ ሕግን ዘስዕቦ መቕጻዕትን አተአሳሲሮም ክምልክትዎ ይኽእሉ። ካልኦት ድማ ካብ ክልቲኡ ፍልይ ብዝበለ ምስ ሕልና ሓልዮትን ምድንጋጽን ብምትእስሳር ክገልጽዎ ይፍትኑ ይኾኑ። ካብዚ ዝብገስ ሕቶ ምስ ስነ ምግባር ምስ ዝተጠቕሰ ጉዳያት አተአሳሲርና ንምልከቶ እንተደኣ ኮይና መረዳእታና ልክዕ ድዩ? ወልዓውነቱ ኸ ክሳብ ክንደይ ኣጠማማኒ እዩ? ውሩይ ግሪኻዊ ፍላስፋ ማለት ፕሉቶ ቀለቤት ጊግስ ብዝብል ኣርእስቲ ፀሓፋ ፅብፅዋላ። ጊግስ ዝተባህለ ሓደ ጓሳ በአጋጣሚ ሓንቲ ትንግርታዊት ቀለቤት ይረክብ። እዛ ትንግርታዊት ቀለቤት እዚኣ እንተደሊኻ ካብ ሰባት ክትፅወር እንተደለኻ ከዓ ተመሊስካ ክትገሃድ ዘኽእል ሓይሊ ክትጎናፅፍ ነበረት። እቲ ነዛ ቀለቤት እዚኣ ዝረኸበ ጓሳ ቅድሚኡ ኣብ መንጎ ደቂ ዓዱ ከም ንጹህን ቁኑዕን ሰብ እዩ ዝፍለጥ ነይሩ። ነዛ ቀለቤት እዚኣ ድሕሪ ምርካቡ ግን ብትንግርታ ዝተጓናፀፎ ሓይልን ፈተነን ክፃወሩ ይከኣለን። ሃንደበት ድማ ዘይፈልጦ ሕቡብ ባህጉን ስስዑቕን ክፈታተኑ ጀመረ። ድሌታቱ ንምርዋይ ከዓ ካብ ሰባት እናተሰወረ ብዙሕ ክፉእ ነገራትን ዓማፅ ተግባራትን ክፍጽም ድፍረት ኣጥረየ። ሕሉፍ ሓሊፉ ናብ ቤተ መንግስቲ ብምእታው እታ ልዕልቲ ምስኡ ከም እትብዕልግ ብምግባር ባህጉር ወየ። ኣብ መወዳእታ ድማ ነቲ ንጉስ ቀቲሉ ስልጣን ተቆጻጸረ። እስኪ ነፍሲ ወከፍና እዛ ትንግርታዊት ቀለቤት እንተንረኽባስ እንታይ ኮን ገበርና ኢልና ንሕሰብ። ብዙሕ ጽቡቕ ነገራት ክንገብር ምኽኣልና፣ ግን ወዲ ሰብ ከም ዝኾነ ፍጡር ወይ እንስሳ ውልቃዊ ጣዕሚ ባህግን ድሌትን ስለ ዝፈታተኖ ከምዚ ዓይነት ትንግርታዊ ሓይሊ ምስ ዝረክብ ካብ ጽቡቕ ዝገብሮ እቲ ክፉእ ከም ዝዛይድ ምግማቱ ይጸግምን። ፕላቶ በዚ ጽጹቕ ኣቢሉ ክገልጾ ዝደለየ ሓሳብ ኣሎ። ንሱ ከዓ እቲ ምስ ግዜን ኩነታትን ጥራይ ዝገሃድ ኣብ ውሽጢ ሰባት ዘሎ እንስሳዊ ባህሪ እዩ። ስስዐ፣ ዓመፅ፣ ምግባት ወዘተ ከም ኣብ ኩሎም ፍጡራት ኣብቲ ምዕቡል ኣእምሮ ዝውንን ወዲ ሰብ እውን ዘሎ እዩ። የግዳስ እዚ ባህርያ እዚ ምስ ምፍጣር ማሕበራዊ ህይወት ንዘመናት ተደቂሱ ወይ ተጸቂጡ ክኸይድ ዝተፈረደ ሕቡብ ባህርያት እዩ። ምክንያቱ ነዞም ባህርያት እዚኣቶም ሒዝካ ብሓባር ምንባር ዝከኣል ኣይኮነን። እቲ ስነ ምግባር እንብሎ እምበር ነዚ መበቆላዊ እንስሳዊ ባህርያት እዚ ብምድቋስ ተባሂሉ ዝማዕበለ ሓበራዊ ጠባያትን ክብርታትን እዩ። መሰረት ማሕበራዊ ህይወት ድማ ንሱ እዩ። ብርግጽካ ብዘይ ስነ ምግባር ክፍጠርን ክቕጽልን ዝኽእል ማሕበራዊ ጥርናፈ የለን። ስነ ምግባር ቅድሚ ሃይማኖትን ሕግን ዝነበረ ፈለማ ምስ ምሕቡር ህይወት ዝተቐልቀለ ኣዝዩ ጥንታዊ ኣመር እዩ። ብፍልስፍናዊ ኣጠማምታ ሃይማኖትን ሕግን ንባዕሎም ካብ ስነ ምግባር ዝመንጨው እዮም ክበሃል ይከኣል እዩ። ስነ ምግባር እዩ ድሓር ትካላዊ መልክዕ ሒዙ ኣብ ሃይማኖትን ሕግን ሰፊሩ እምበር ሕግን ሃይማኖትን ኣይኮነን ንስነ ምግባር ኣምፂዎ። ፈጣሪ ሃይማኖትን ሕግን ዝብሉ ኣምራት ኣብ ዘይፈልጡ ናይ ቀደም ከምኣት እውን እንተኾነ ስነ ምግባር ነይሩ እዩ። ምክንያቱ ማሕበራዊ ህይወት እንተሎ ስነ ምግባር ክህሉ ግድን ስለ ዝኾነ እቲ ምንታይሲ ሓባራዊ ስነ ምግባር እንተዘይብልካ ብሓባር ክትነብር ኣይትኽእልን ኢኻ። እስኪ ሓሳብ ደው ንበል እሞ ኣብ ሓደ መረዳእታ ምንትንበጽሕ ትርጉም ስነ ምግባር እንታይ ኢና ነብስና ንሕተታ። ትርጉም ስነ ምግባር እንታይ እዩ? ከምዚ ኢልና ክንዝርዝር እንተፈቲና እምበር ስነ ምግባር ዋሕስ ውልቀ ናጽነትን ክብረትን ኣብ ውሽጢ ማሕበራዊ ህይወት ተባሂሉ ክግለጽ ይከኣል። ነፍሲ ወከፍና ብኻልኦት ሰባት ክንዕመፅ
ክንስረቕ ክንውፃዕ ክንብደል ክንታለል ክንውቃዕን ክንጥተልን ኣይንደልንና ኣብ ከም ተጠርኒፍና ክንነብርን ከለና ከዓ ካብዞም ናይ ዓመፅ ተግባራት ዝከላኸለና ዋሕሲ የድልየና እዞም ዝተጠቕሱ በደላት እዚኣቶም ኣብ ርእስና ክፍፀሙ ዘይንደሊ እንተደኣ ኮይና ድማ ንሕና እውን ብተመሳሳሊ ኣብ ልዕሊ ካልኦት በደል ክንፍፅም የብልና ማለት እዩ ምክንያቱ ኣብ ውሽጢ ማሕበራዊ ህይወት ክትብድልን ደሊኻን ከይትብደል ፈሪሕካን ፍጹም ክኸውን ዝኽእል ነገር ኣይኮነን ውልቃዊ ውሕስነትን ክብረትን እንተደሊና ግድን ናይ ካልኦት ክብረትን ውሕስነትን ክነኽብር ኣለና ስለዚ ድማ ንኹልና ዝገዝእ ወታዊ ባህርያትና ዘድናው ኣሉታዊ ባህርያትና ዝኾንን ስነ ምግባር የድልየና ክንዲ ዝኾነ ከዓ ስነ ምግባር ካብ ሓልዮት ናይ ካልኦት ዝብገዝ ዘይኮነስ ካብ ሓልዮት ገዛ ነብስና እዩ ዝነቅል ኣብ ውሽጢ ማሕበራዊ ህይወት ውልቃዊ ህላዌና ናጽነትና ክብረትና ረብሓና ዘውሕሰልና ስነ ምግባር እዩ ብዘይ ስነ ምግባር ኩልና ውሕስነት ክህልወና ኣይክእልን ነፍሲ ወከፍና ስነ ምግባር ከይሓለና ኣብ ውሽጢ ማሕበራዊ ህይወት ክንህሉ ንኽእል ኢና ሃይማኖትን ሕግን ባህልን ክብርታትን ዘድልየና ከዓ ብቐንዱ ስነ ምግባር ንምሕያል እዩ ኣድላይነት ስነ ምግባር ብኣብነት ዝያዳ ክበርህ ይኽእል እዩ ብሓባር ኣብ ንነብረሉ ዝኾነ ሰብ ቃሕቲኡ ዝገብር እንተኾይኑ ብውህደት ክነብር ንኽእል ዶ ዝብል ገጂፍ ሕቶስ ክነልዕል ንኣብነት ኩልና ሰረቕቲ እንተደኣ ኮይና ብኸመይ ክንነባበር ንኽእል ኩሉ ሰራቕ እንተዝኸውን ማሕበራዊ ህይወት ኣዝዩ ክፉእን ዘይፅወርን ምኾነ ኩልና ምስ ተሰራረቕና ድማ ኣብ መወዳእታ ዝስረቕ ነገር እውን ኣይምተርፈናን በንፃሩ ኩሉ ሰብ ሓሳቡ እንተደኣ ኮይኑ ኸ ዋላ ሓደ ሰብ ንዋላ ሓደ ከኣምኖ ይምኾነን ምትእምማን ኣብ ዘይብሉ ከዓ ምርድዳእ ዝበሃል የለን ብመንፅሩ ከዓ ውህደት ዝበሃል እውን ኣይክርከብን እዩ ስለዚ ኣብ መወዳእታ ከም ደቂ ሰብ ኩሉ ርክባትና ምተዘርገሞ ክንፃወሮ ዘይንኽእል ናይ ኣእምሮ ነውፂ መኸተል ኣለና ኩሉ ሰብ ንኻልእ ሰብ ከም ድላዩ ዝቐትል እንተደኣ ኮይኑ ኸ መጨረሽቱ ነንሓድሕድና ተሃናኺድና ግዳያት ናይ ገዛእ ተግባርና ኢና ክንከውን በዚ ድማ ማሕበራዊ ህይወት ይዓኑ ጥራይ ዘይኮነ ዘርኢ ወዲ ሰብ እውን ናይ ምጽናት ሓደጋ መንጸል ኣለዎ ገለ ጥሩፋት ጉጅለታት ዝፍጽሞ ጭካነ ዝመልኦ ተግባር ኣብ ሜዳታት ዓለም ክፍኖ እንከሎ ኩሉ ሰብ እዩ ዝስንብድ በቲ ኣብ ልዕሊ ካልኦት ዝተፈጸመ ጭካነ ስለምንታይ ኩልና ንስንብድ ምክንያቱ ነፍሲ ወከፍ ሰብ ከምዚ ዓይነት ተግባር ክዕዘብ እንከሎ ብመንፅር ነፍሱ እዩ ዝጥምቶ ንዓይከ ከምኡ ተዘጋጥመኒ ዝብል ሓሳብ ድማ ንኣእምሮኡ ስለዝኩሕኩሖ ምሕረት ካሕኩሖ ብርግጽ ድማ ስነ ምግባር እንተዘየለ እቲ ኣብ ልዕሊ ካልኦት ዝተፈጸመ ጭካነ ኣብ ገዛእ ነብስና ንኸይፍጸም እንታይ ውሕስነት ክህልወና ይኽእል ወዲ ሰብ ኣብ ከምዚ ዓይነት ተግባር እንተኣትዩ መወዳእቱ እንታይ ከም ዝኸውን ኩልና ክንግምቶ ስለንኽእል እዩ ጉድለት ስነ ምግባር ዘስካሕክሐና ወይ ዘሰንብደና ብርግጽ ድማ ኩሉ ሓሳዊ ቀታሊ ሰራቂ ዓማፂ ዝኾኑሉ ዓለም ዝብህግ ሰብ ክህሉ ይክእልን ደቁ ኣብ ከምኡ ዓይነት ዓለም ክነብሩሉ ዝደልውን ኮቶ የለን ካልእ ቀሊል ኣብነቱን ክቐርብ ይኽእል እዩ ኣብ ሓደ ዓዲ ወይ ከተማ ነብር ሰባት ስነ ምግባር ዘይብልና ፈቆዱ ድላይና ንውሕፍ ሕንከት ዘይንፈልጥ ብቓልዕ ሽንትን ቀልቀልን እንወፅእ እንተንኸውን ዓድታትና ከተማታትና ወይ እንነብረሉ ከባቢ እንታይ ምኾነ ኢልና እስክንሕሰብ ከባቢና ብኹምራ ጓሓፍ ናብ ገንቢ ተቐይሩ ኩልና ግዳይ ፌራን ካልእ ሕማማትን ምኾንና ማለት እዩ መን ኣሎ ነዚ ደልዮ መን ኣሎ ኣብ ከምዚ ዓይነት ከተማ ወይ ዓዲ ክነብር ዝብህግ ወላ ሓደ ይትመልሲ እዚ ክልተ ሓሳባዊ ትንታነ እዩ በዚ ትንታነ እዚ ጥራይ እንተሪእኻዮ ጉድለት ስነ ምግባር መወዳእቱ ኩልና ዘይንመጎ ጭካነ መከራን ስቃይን ዝመልኦ ዓለም እዩ ክፈጥር ዝኽእል ካብኡ ሓሊፉ እውን ክሳብ ምጽናት ዘርኢ ወዲ ሰብ ክኸትል ዝኽእል ሳዕቤኑ ዘለዎ እዚ ድማ ነፍሲ ወከፍና ክኸውን ዘይንደልዮ ነገር እዩ ዘርእና ክጸንት ኣይንደሊና ስለዚ ድማ ሰባት ብሓባር ክንነብር ግድን ስነ ምግባር ዘድልየና
نحنتنا وحسنتنا كنراغص انت خوينا اتزلنا مرجع بولك يخون بأكم سنة مقبار محلاو طرايو حقي كاب زخطلو مقصعتي وي حاتيات كاب زصعبه كونني بمفرح كونن بزمن ترزي نسنا مقبار نحلو انت خوينا جن ولا قوح ما انت زيكونه مرداتنا جن لك عيكونن بفلنا من اسيات اما لخا اختنا كاب زي ازيو سفحك خوني قبع نسنا مقبار بفرحي مقطعتن كوننين ان خبرون تدا خوينا مرآيات تحط نقحات وي زي بسلتيو بسلت زي بلون ارحيقو زي طمتن سبكعها حقي اي رخاخ بلينيو وي سبات يريونيوم يلو ابزا حسب الاوان سنة مقبار كتحس دحرا يبلنيو مغنياتو كم سبات كلنا انسساو بهرياتنا زدرخو سعن عماز بهرياتن نونينا كمون تفطرو زدرخو تحبيكا قحتا خانا مفتصم باكلنا مزباريا زيك قد تزخلكا بغندو سنة مقبار مبر حقي كونن بعيني فلسفتات مبار اسمه وحزبال اتي بزعبا سنة مقبارن ربحتاتون سفيحن عميقون مرداتا زون نيو محلاو سنة مقبار ولقاون حبراون وحسن الزراغس انكم ريش امخانو سردا سبيو اتبسول زبال سب كم زعين سفيح مرداتا زلو سبدو مايو نبعلو ابنتنا يتعي سنة مقبار كوينو سنة مقبار زنزو تحسو كقر من كما ازن زخل نمتغلال ود سما حبراو عريتون دحنتون نموحاس بابولكو يخون بأكل نسنا مقبار كم بلين عينو كحلو زقبايو مخنياتو نفسو تفسب نبعلو كابزي سنة مقباراو تقبارات حيبو سنة مقبار كتحسن فلو عقب زبل انتو خوينو ترايو محبراو هيوتون ربحتاتون تسألنتن وحسنتن زهلوهم كمزقنا بلن كلنا اوشت محبراو هيوت ولقاو بهاقن ربحان يلن وي ايقن سليمانات يكونن انتو حدقن نفسو تفسب ربحان دحنا تنكالوت بزي هاس منقدي بدو عيسنا مقباريو ربحيو كحلون باقتاتو كفت من زلو انت زي كوينو سنة مقبار كتحسن كلو اتتقلالو لقاو هيوات وحس هلاون دحنا تنزخونه محبراو هيوات يوز عنو زلو محبراو هيوات انت زي اللخا ولقاو هيواتنا وحسنت يبلون عبد حلفة عسرتات عامتات مستي معربوان زكايدو وادن قوار سبكت سبقاو مسلات ديمقراطية تأساسيرو سبات كباحلي هايمانوت كبرتاتن سنة مقبارن ان رحاو كخودو صريحو من اللون ود سبكا نزي كبرتات زكت افرن كله ناول قاونتن درس زي بلو سسعن سلزمرح ناب انسسايو صغير عبحلنا عمزن حد مجخانن كاب قدم لو مازيو تعاصفه زخون زلو مغنيات بقندو ባህልን ስነ ምግባርን እናሰነፈ ይኸይድ ስለዘለዩ እዚ ኩነሲ ንወዲ ሰብ ናበይ ከምርሖ ይኽእል ኣዝዩ ኣሰካፊ እዩ በዚ ምኽንያት ድማ ናይ ቀደም ባህልን ክብርታትን ዝዕቀበሉ መንገዲ ነዚ ተፈጢሩ ማሕበራዊ ጥርናፈ ኣብ ሓደጋ ክወድቕ እዚ ብግዲኡ ፅንተት ወዲ ሰብ ክኸትል ይኽእል ዝብል ናይ ብዙሓት ስጋት ኮይኑ ኣሎ ስነ ምግባር ምሕላው እምበር ረብሕኡ ነፍሲ ወከፍን ንማሕበራዊ ህይወት ደቂ ሰብን ብምዃኑ بسفيح نقحات كتمس بالنويو زخبركم سمعتنا سنة مقبار بعين فلسفنا بزبلاد السن لو متداليوز نبلا مدب نلبونا عبزيز أزم عبز متسومن بخالد حسو كسب نراخب سستنا ينخلنا مساهم صنحكو عدالون أغرب نزمدب حال حسن حاليه سلام